مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكريات كبر أب إن ترادوت تقرب مدبيا كفوتي لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي قطر هزبي يوسخالو بزز اللخوان تقاتيلو بزي بحري كنبر كخبدني يوت بالزلا إثيوبيا نتجميراتو صنحت بحري ناي مركب سعرتات كتحيلو مخانا غليصا እዚ መግለጽ ዝወፀ ብቀዳማይ ሚኒስተር አብይ አሕመድ ዝመራሕ ቤት ምኽሪ ጸጥታ ኢትዮጵያ ትማሊ ረቡዕ ድሕሪ ዘካየዶ ኣኼባ እዩ እቲ መግለጽ ወሲኹ ላዕለዎት ኣዘዝቲ ሰራዊትን ሓለፍቲ ሃገራዊ ድሕነትን ዝርከብዎ ቤት ምኽሪ ጸጥታ ኢትዮጵያ ንውሽጣውን ግዳማውን ጸጥታ ዝምልከት ገምጋም ከም ዘካየደ የረድእ እቲ ቤት ምኽሪ ትማሊ ረቡዕ ካብ ዘተየሎም ዓበይቲ ጉዳያት ጉዳይ ትግራይን ኣፍደገ ባሕርን እዮም ነይሮም ቤት ምኽሪ ጸጥታ ኢትዮጵያ ኣፍደገ ባሕሪ ናይ ምርካብ መሰል ንምርግጋጽ ዲፕሎማሲያዊ ሕጋውን ሰላማውን መንገድታት መሰረት ብምግባር ዝፈለ መስራሕ በቲ ዝጀመሮ ረስኒ ክቕጽል ዘኽእል መምርሒ ከም ዝወሰነ ዕላው ገይሩሎ እዚ ከምዚ ኢሉ እንከሎ ቤት ምኽሪ ጸጥታ ኢትዮጵያ ንኹነታት ትግራይ ብዝምልከት ኣብ ዝሃቦ መብርሂ ወላ እኳ ብሰንኪ ናይ ሓደ ወገናት ክፉእ ዕላማ ህዝቢ ትግራይ ዘድልዮ ሰላም መሊኡ ክረክብ እንተዘይከኣለ እቲ ኣብቲ ክልል ዝነበረ ግጭት ብሰላም መፍትሑ ህዝቢ እፎይታ ክረክብ ኣኽኢልዎ እዩ ድሕሪ ምባሉ ብተወሳኺ ኣብ ክልላት ኣምሓራን ኦሮምያን እውን ሓይልታት መንግስቲ ሕጊ ናይ ምኽባር ስርሒታት የካይዱ ከም ዘለዉ ኣመልኪቱ በዚ መሰረት ህዝቢ ናይ ሰላም ወናኒ ክኸውን ጀሚሩ ኣሎ ክልላዊ መሓወራት ጸጥታ ይሕይሉ ኣለዉ ቁጠባዊ ምንቅስቓሳት እውን ብዝተመደበሎም ኣገባብ ክፍጸሙ ጀሚሮም ኣለዉ ኢሎም ማዕከላዊ መንግስቲ ኢትዮጵያ ምስ ሕወሓት ብጉዳይ ኩናት ትግራይ ናይ ፕሪቶሪያ ውዕል ሰላም ድሕሪ ምፍራሙ ተቐላጢፉ ሕቶ ባሕሪ ዘለዓለ ኮይኑ ምስቲ ቀንዲ መሻርክቱ ስርዓት ህግደፍ ክባተኽ ተራእዩ ስርዓት ብልጽግና ኢትዮጵያ ምስ ስርዓት ህግደፍ ኤርትራ ዘራኸቦ ኩሉ ድልድላት ኣብ ምፍራስ እውን ተጸሚዱ ጸኒሑ ሕቶ ባሕሪ አብይ አሕመድ ካብ ፈለማ ዝነበረ እኳ እንተነበረ መራሕቲ ህግደፍ ኣብ ትግራይ ዝወጠንዎ ዕላማ ክሳብ ዘተግብሩ ግን ነቲ ጉዳይ ብሸለልትነት ክሕዝዎን ናብ ዳርጋ እወ ክንህበካ ኢና ዝዓይነቱ ናይ ሕግብግብ ፖለቲካ ይኽተሉ ነይሮም እቲ ኣብ ዕፁ ማዕጾ ኣብ ኣስመራን ኣብ ጅዳን ዝፈረምዎ ውዕላት እንታይ ትሕዝቶ ከም ዝነበሮ ሓፋሽ ኣይፈልጥን እዩ አብይ አሕመድ ኣብ ናይ መወዳእታ ናይ ባይቶ ኣኼብኡ ንቤት ምኽሪ ተወከልቲ ህዝቢ ኢትዮጵያ ሕቶ ባሕሪ ንፖለቲካ ሳልስቲ ንኣጀንዳ መፍጠሪ ዘለዓልናዮ ፎኪስ ሕቶ ኣይኮነን ናይ ህልውና ጉዳዩ ስለዚ ኢትዮጵያ ነዚ ሕቶ ግድን ከይመለሰት መጻኢኣ ውሕስ ክኸውን ኣይክእልን እዩ እዚ ጉዳይ ሎሚ ከይተዘራረብናሉ ስቕ እንተይልና ጽባሕ ጸገም ክፈጥረልና እዩ ስለዚ ማሕበረሰብ ዓለም ከቀራርበና ንምዝርራብ ክሕግዘና ኣለዎ ኢሉ ነይሩ ስርዓት ግደፍ ብወገኑ ርዝነት ናይዚ ጉዳይ ግድ ተሰዊጥዎ ኮይኑ ብመልክዕ ሓተታ ኣብ ጉዳይ ባሕሪ ሕቶ ኢትዮጵያ ልኡላዊ መሬተይ ክትግህስ ትህቅና ኣላ እሞ ነዚ ተካይዶ ዘላ ምህለላ ኩናት ዓገበሉለይ ክብል ንማሕበረሰብ ዓለም ተማሕፂኖም ማሕበረሰብ ዓለም ግን ክሳብ ሕጂ ዝኾነ ክገብር ንርኢ ኣለና ኢሳያስ አፈወርቂ ኣብ ናይ መወዳእታ ቃለ መሕትቱ ማሕበረሰብ ዓለምን ፖለቲካውያን ሓይልታትን ዝበሃሉ ቃላት ትርጉም ዘይብሎም እዮም ማሕበረሰብ ዓለም ዝበሃል ከዓ የለን ኢሉ ነይሩ ኢትዮጵያ ነቲ ምስ ሶማሊላንድ ዝፈረመቶ ናይ ባሕሪ ውዕል ሶማል ኣመና ስለ ዝተቆጥዐት ኣይደፋእትሉን እቲ ሕጂ ዘሎ ናይ ኢትዮጵያ ጠመተ ናብ ኤርትራን ወደብ ዓሰብን ዝዛዘወ ይመስል አብይ አሕመድ ኢትዮጵያ ጫፍ ጫፋ ኮነ ተባሂሉ ዶባት ተሓንፂፅዋ ኣፍ ደገ ባሕሪ ንኸይትረክብ ተገይሩ እዩ ሎሚ ደቂ ሰባት ብውልቆም እኳ ናብ ማርስ ክኸዱ እናሓለሙ ንሕና ኣብዚ ጥቓና ካብ ዶባትና ናይ 30-40-60 ኪሎ ሜትር ርሕቀት ንዘሎ ባሕሪ ኣይንጥምትን ምባል ኣይከኣልን ክብል ኣብ ባሕሪ ዘለዎ ተገዳስነት ገሊጹ ነይሮም አብይ ነዚ ኩሉ ድሕሪ ምባሉ ምስ ኤርትራ ኩናት ክገብር ከም ዘይደሊ ብሓቂ ከዓ ነቲ ጉዳይ ብዝርርብ ክፈትሖ ከም ዝደሊ እዩ ገሊጹ ካልእ ናይ አብይ ከም ኣማራፂ ዝቐረበ ጠለብ ሃብትና ክንመቃርሕ ኣለና ባሕሪ መቐሉና ካብ መንገዲ ኣየርና ወይ ካብ ናይ ሕዳሴ ዲጋ ክንመቕለኩም ዝብል እዩ
ቤት ምኽሪ ጸጥታ ኢትዮጵያ እቲ ኣዝዩ ዓብዪ ኣቓልቦ ሂቡ ዘተየሉ ኣርእስቲ ትግራይን ኣፍ ደገ ባሕርን ካብ ኮነ ኸኣ እቲ ብሕጂ ክፍጠር ዝኽእል ወይ ክመጽእ ዝኽእል ኣሰካፊ ይመስል። ጽልዋ 2018 ኣብ መንጎ ኢሳያስን ኣብይን ዝተፈጥረ ሓድሽ ዝምድና ሎሚ ይጎስዕ ኣሎ። ኣብይ ነቲ ኣብ 2018 ኣነን ኢሱን ተደሚርና ዓሰብ ክንመቐሊና ዝበሎ ዘረባ ሎሚ ይተግበር ይብል ኣሎ። ኢሳያስ እዚ ቃል እዚ ክዝረብ እንከሎ ኣብቲ እዋን ኣብ ሚሌኒየም ኣዳራሽ ኣዲስ ኣበባ ኮፍ ኢሉ የጠቓዕ ነይሩ። ኣብ 2023 ብሰፊሑ ዝቐጸለ ሕቶ ባሕሪ ኢትዮጵያ ሓንሳብ ናብ ጅቡቲ ሓንሳብ ናብ ሶማሊላንድ ክብል ድሕሪ ምጽንሑ ሎሚ ናብ ኤርትራ ገጹ ተቐይሩ ኣሎ። ስርዓት ግደፍ ነዚ ንምክልኻል ከምቲ ሎሚ ቐነ ዝነግረና ዘሎ ምስ ሕወሓትን ፋኖን ብምስማር ድዩ ንስርዓት ብልጽግና ንምውጋድ ክሰርሕ ወላ ካልእ ሜላ ክጥቀም? ጽልዋ ናይዚ ሕጂ ኣብ ትግራይ መጺኡ ዘሎ ሓድሽ ፕረዚደንት ግዝያዊ ምምሕዳር ትግራይ ከመይ ክኸውን? ማሕበረሰብ ዓለም ብኢትዮጵያን ብኤርትራን በቲ ሓደ ዓገብ ክብል በቲ ካልእ ከዓ ንምዝርራብ ከቀራርብ ጻውዒት ቀሪቡሉ ኣሎ። መልሲ ማሕበረሰብ ዓለም ስቕታ እንተኾነኸ እንታይ ክፍጠር? እዞም ዛዕባታት ኣብ ዝቕጽላ ሳምንታት ወይ ኣዋርሕ ዝምለሱ ወሰንቲ ጉዳያት ኮይኖም ዝተቐመጡ እዮም። ንዕለት 12 ሚያዝያ 2025 ኣብ ኖርዌይ ከተማ ኦስሎ ሓዳስ መጽሓፍ ንምምራቕ ሓደ ጽምብል ተዳልዩ ኣሎ። መጽሓፍ ወልደ ሚካኤል ሃይለ ወዲ ሃይለ ንምምራቕ ሰዓት 2 ፈርቓን ድሕሪ ቀትሪ ኣብዚ ኣብ ቪድዮ ዘሎ ቦታ ክትርከቡ ትዕደሙ። ብርጌድ ንሓመዱ ጨንፈር ቤልጅየም ከተማ ኣንትቨርፐን ንዕለት 10 ግንቦት 2025 ሰሚናርን ምዝንጋዕን ኣዳልዮም ንኹሉ ክፉት ዝኾነ መዓልቲ ቆሪጾም ኣለዉ። በዚ መሰረት ኩሉ ዝኽእል ኣብቲ መዓልቲ ክሳተፍ ኣዳለውቲ ይምሕፀኑ።